ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ መጀመርያ ርሑስ ቅንያት ቅዱስ ዮሃንስ ስለ ዘሎ ናብኡ ክንሰግር ኢና ናይ ሎሚ ኣርእስቲ ዓበይቲ ኣርእስታት ክትንክፌ ቀንዲ ግን ኣብ ዞባና ዘተኮረ ክኸውን ብዙሕ ትሕዝቶታት ክህልወኒ እዩ ኤሮፓ ኣበይ ደረጃ ይኸዱ ከም ዘለዉ ካብ ድቃስ ሕጂዮም ተበራቢሮም ኤሮፓ ክንርኢ ኢና በቲ ድማ ኣሜሪካ ትኸዶ ዘላ ብፍላይ ኣብ ኢትዮጵያን ኣብ ሱዳንን ዝግበር ዘሎ ኣካይዳ ተወሳኺ ሶማልያ ኣሜሪካ ናበይ ገፃ ትኸይድ ኣላ መን እዮም ኣብኡ ኢዶም ዝእትዉ ዘለዉ ንኤርትራ ብኸመይ ክፀልዋ እዩ ኩሉ እዚ ክንሪኦ ኢና ላይክ ግበሩ ሰፖርት ግበሩ ምሳይ ቀፅሉ እናበልክኹም መጀመርያ በቲ ናይ ምዕራባዊ ዓለም ኩሉ ግዜ ኣብ ኣፍሪቃ ምርጫ ክግበር ከሎ ዝግበር ድራማ ቦ ክንጅምር ኢና what's going on Our next story is from Algeria. It is Africa's largest country by area, home to about 47 million people and a major oil and natural gas exporter. Algeria just held its presidential election. It took place on... قد مجمرنا ألجيريا كبحال كلهم هذا عبي أفريقيا وهاجري مجمع ألجيريا وعلى ألجيريا كنبل كلنا هنا نتقصو ألجيريا لأن كنا مرجع جيرانيرا دعوا ألجيريا مجمريا عربويين تعين السئل اللون كتريهم هذا نجر ألجيريا ديو إثيوبيا ديو غانا ديو نيجيريا ديو مرجع أنت جيرو كم أفريقاوي كم حدا زي جنا يكال عالم تزبي زدل يوخ جبر عدل كدت فلو لك ناتي مرجع خماه قبل من قتال ندادن قازن زلوا هاجر يا زهاجر زيا أبزوان زدما نيروبا كابتن الراشا مسراشا مستباتغو تاقن نداد تبوم زل هاجريا لذي تتعمم زل هاجريا تدليوم هاجريا بوليتيكا ناتا كمي جرم يري وجراي Saturday, there were three candidates in the race, one of them being the incumbent. That's President Abdul Majid Tebboune. The election results are in, and the 78-year-old Tebboune has won the second term. In fact, he won with a whopping 95% of the vote. He will now go on to serve another 5 years in office. Now let's pause here for a second. Just think about what I said. Algeria's 78-year-old president just won 95% of the vote, 95%. Does that strike you as a little odd? How does someone become that popular? For context, let's look at the recent Russian election, which was held in March this year. Vladimir حجين تاكن رينا بزي أقداسيو بتي نتكونتات بنتصور كنسل خنريو زي بريزنت ناي ألجيريا زول لابزي وانزي بريزنت تبوني يزبهال كالاي جزيو نكالاي ترمي توداديرو د 78 عامتيو 95% ناي تدمص دما رقيبو كل تكالت مودادرت نيرمو 95 دي رقيبو 150 دي رقيبو حزب ألجيريا زول يغبر غليو أنت زقد سنابزي حزب ألجيريا وي كامنغس ألجيريا انت يرا يكونن أمريكان أوروبان تايلوم مغنياتو نزدليو هاجر كما يجرم كم زدقفو نزي دليو هاجر جن كما يجرم كم زشفنولو كم فلس سلس دلو خيدة مسا زلقو لك قدمي استوى سنة وارح ويون ميبي أبز مجمرة نزعمت فلاديمير بوتين أمريكا بلاي رشا كبابي ب 8% 85% نايت دمس رغيبو مستعوة تايلوم منيرم جبو كنريا سلس غنا Look at the recent Russian election, which was held in March this year. Vladimir Putin won that election. He was expected to win. He won with about 88% of the vote. Now let that sink in. Even Putin did not cross the 90% threshold. But Tebboune somehow managed almost 95%. How did that happen? You know, aren't many other choices. But a lot more had wanted to contest. More than 24 candidates were disqualified or forced to resign. It did not to his electorate is 24 million strong, which means the voter turnout was just around 23%. So the election in a good, especially the Western world, the so-called champions of democracy and all that jazz. Let's look at the United States. Washington is always quick to حجي تمرجع كمينيرو من انتاجيرو من تساتفو من يتساتف نسو ناي ألجيريا قدايو أنا بتنا وشتاو قداينا هجرات كزارة بايكلني 95% وسيدو تعويتو أوكي ألجيريا حزب ألجيريا انتاجيرو انتاي جبرن ألجيريا زمركاتيو كلا مالت أبتمرجع تخكلاي نبرن قال ملك تبل تخلي خاجن نفسه كف حجر نفسه كف مرجع أنا ناتفولت لنا أمريكا سنه لغاس معكم سلزغونكو بحفشة ناي راشا مرجع مستودة انتاي ميلمو قبول ديمقراطي كونن أنصار ديمقراطي نيرو سريقوي بوتين بلا بلا نابلو ستيت ديبارتمنت نا أمريكا عبي مجلس إن أوروبا أنصارو ديمقراطياوي كونن نيرو فتحاوي كونن نابلو قالوا تاوي بزعبو بزحهم تزاريبا أوكي الرأي 88% سلز رخبة فتحاوي أين براني الكيا نا ألجيريا دما حدا أبتز بس أبتمرجع ساتفة إسرح 5% نايت هاجر ترايو قال بزح نجر قدلتات نيرو أمريكا دان تايبلتنا 5 عينات مرجع Then dubious elections after all. This was the US State Department's reaction to Putin's victory in March. They said Russia's presidential election occurred in an environment, and I'm quoting, an environment of intense repression. They said the election, and I'm quoting again, could only be described as undemocratic.
Strong words for Russia. Same with Venezuela. When Maduro won the presidency, ናይ ራሽያ ምርጫ ዝነበረ ቭላድሚር ፑቲን ብፀቕጢዩ ምርጫ ገይሩ ዲሞክራሲያዊ ነበረን ስለዚ ቅቡል ኣይኮነን ብምባል ገሊፆም ነይሮም ብተመሳሳሊ ኣብዛ ቅድሚያ ዝሓለፈ እዋን ድማ ኣብ ቬኔዙዌላ ዝተኻየደ ምርጫ ኣሜሪካ ብርግፅ ክእለ ዘልዮሞ ዝነበሩ ኒኮላስ ማዱሮ ስለተዓወተ ንሳቶም ዝድግፍዎ ዝነበሩ ኩሉ ነገር ገይሮም ክዕውትዎ ዝደልዩ ዝነበረ ድማ ስለዘይተዓወተ እቲ ምርጫ ዲሞክራሲያዊ ኣይኮነን ብምባል ነቲ ናይ ህዝቢ ደገፍ ዝተገበረ ኩሉ ጌጋ ምዃኑ ተዓዘብቲ ኣብኡ ዝኣተው ግን ክፉት ምርጫ ከም ዝነበረ ገሊፆም ነይሮም ፋይን ክልተ ሃገራት ድሓን ቬኔዙዌላ ነዳዲ ኣለዋ ክሰርቅዋ ይከኣሉን ኣለዉ ስለዚ ብኸምኡ ፀልዎ ቭላድሚር ፑቲን ኣብ ውግእ ይዋግኡ ኣለዉ ክስዕርዎ ይከኣሉን ኣለዉ ብኸምኡ ፀሊኦም ፋይን ንኣልጀርያ ዳ እንታይ ስለ ዝረኣዩላ እዮም እንታይ ኢሎም ከ ብዛዕባ ኣልጀርያ election in July, the US said that the election was deeply flawed and that the official results did not have any credibility. So how has the United States reacted to the Algerian election? Well, here's their statement, short and sweet. The US congratulated Algeria. They said that they were looking forward to further cooperation and reiterated that Algeria was a valued partner. That's it. No sermons. سم ناي ألجيريا جن انكو حقوسة كانت مراحب بمبال ألجيريا أجد سيت بارتنر ناتو مخانا جليس أمالو سلزي أبزوان زي بزحات هجراتي خسر سلزلو أمريكا كلها فريهم مالو كلام أفهم نتوم تسألوهم تراوي كانتهم بتيهم كرهبوهم زي كل تراي مانس أرم زخد زلو باي ذا واي أمريكا أنصار أبي زخد وزلو خاص بجرا كريكم يا أبزوان زي نعبي بخميت أميتهم مهم زلو سلزي أنصار ألجيريا حنتي بالون تي مريجات تخكل هنا برا بزع قلت هذا نبرو ناي فنزويلا كون كله ناي راشا كون كله ناي كالو كون كله كم دليتهم يمتصرفوا ربحنا توم كون كله جنتم ويدما صبغنيرو اوروبا خذا انت يبلو توم سبقتنا ديمقراطيه No pointing out any flaws. Nothing. Europe has also been suspiciously quiet. France has congratulated Tebboune on a second term. But the rest of Europe seems to be intentionally ignoring the result. Why is that? Why can't the West say anything right now? Well, it's because Algeria is a valuable ally to them. Algiers helps Europe with two crucial matters, fuel and migration. Algeria is now... So, it's always about interest. زي أكتر داكم على أن الديمقراطية من رجع فتحي دي free press قال قبل خلوا نربحنا توم تداي كوينو ناي تزبي ويون ناي تهجرات أجد يسوى ما يكونن. ألجيريا بزوانزي غاز نيروبا تبزلا أجد داسيت هجريا. بس بزحات هجرات يباتقو سلزلو ألجيريا دحري مسراشا مستباتقو تاونكو أبكر كوينا صبغ زخنة نخلو كأخول انت زي كونجن كابونا أبو عباس تواصل تقبل زي الهجريا. لذي مثال ألجيريا ولا مبلشات شيء زي مرات أجد سوني تم ولا حنتي بالون فرنسا أنت قنات قلنا كحقو سكما ألجيريا إلى مالو مهناتو كم بعد نيجر كم بعد جلة ألجيريا خسروا سلزقول فريهم سلزلو لذي أوروبا نربحهم كون كله أمريكا نربحهم كون كله ولا نسلاس عامت ولا نصوص عامت بريزنت كون نجوس كون ولا ديكتاتور كون أي قد سوني as long as it interests أمريكا زحلقة نتناتهم انترسناتهم تأمديل كاغن ولا بثلاث عامة تمرز ولا بأربعة عامة تمرز كل جزء زي فتحوي شقواني أساري قال زخلو ديكتاتور يخا قال ملا زبلك على قبل على التسب قبل على الهجر كل جزء يزورد لذي زفت وازن برا هجر لك كابتر بحوم لما استجمرت كل جزء ديمقراطية تاي حقكم زلو قبل عليها خمسة زلو جونوسايد في تسمكم زلو كل تعالوا تاوي أشمات كتكم اللي في التنوس لذي حنت عبايت مرتي أبزيك زينا استفدت ما تكرينا هرينا بيروبا خن حل فينا سوق كتايب لولو Europe's second largest gas supplier. This has happened in the last 2 years since Russia invaded Ukraine. Europe needed an alternative for Russian gas, so they tied up with Algeria. Now they have to keep their mouth shut or risk another fuel crisis. So that's the first reason why they won't say. So gas لزد اليوم كالي كرايسيس كم توصل زي دليو تدليوم بنصارو بزي خطر داكم زلو أمريكا ويون أوروبا نربحهم زي قال انت خوينو حدا مراحي ديكتاتور كونيوم زدليوه سلامتاي كالي من رجع متيو أنصارهم زخون أب سلطان كمصاي دلينيوم نابنت أب سنغال زنبر مراحي بزح حقي تحس هالو قال يبلون يرمز بسنغال فرنسا كنت تدلي نيرا أوروبا يدليون يرا مهناتو ربحهم زي وحس لزنبره لذي نربحهم تبحث تخين كات ديكتاتور كتكون ولا نجوس كتكون يوم زدليو أنصارهم دعرو خين كات رئيس كأز فترة لهم كاب السلطان قالوا خاص دليو تديمقراطية دمشق يوم زدليو زيا حنتار استرينا لنا نزيا جن ناي راشا أبي دبلومات تبغى غير ملتي بوام نيرو مهناتو أبزوان زي زيارة خصوصا زلوا سوم سلزقون Attempts to interfere with everything and everywhere is a trademark of the United States as well as the British, the main allies of the US. أبزخون يكون مرجع أبزخون تحجر أبزخون يكون مرجع أبزخون يكون بوليتيكا إتكامتاو نا أمريكا مللي تارجايو نابليز قال زلو
ንምንታይ ዝመልስ ዘሎ ራሻ ሚድያ ናይ ራሻ ኣርቲ ዝበሃል ኣብቲ ምርጫ ናይ ኣሜሪካ ኢድዩ እትሎ ገለመለ ክብሉ ስለ ዝጀመሩ መልሲ ይዝብ ዘሎ ኢትካ ምእታው ኣብ ናይ ካልኦት ጉዳይ ኣብ ናይ ካልእ ሽግር ኣብ ናይ ካልእ ፖለቲካ ኣብ ናይ ካልእ ቁጠባ ኣብ ናይ ካልእ ፀገም ኢትካ ምእታው ኣሜሪካ ካልኣይ ድማ ዓዲ እንግሊዝ እዚ መለለይ ታርጎኦም እዩ ናባና ከልግብዎ ዝፍትን እናበለ ፅቡቅ ገይሩ በቲ ቋንቋኦም ከስምዖም ከሎ ንሰምዕ ኣለና እዚ ድማ ሎሚ ፖለቲካ ከም ቀደም ኣይኮነን ዘሎ ሎሚ ፊት ንፊት ተገጣጠም ኮይኑ ዘሎ ከመይ ገይሮም ሓይልን ሓይሊ ይወጋገኑ ከም ዘለዉ ፅንሕ ኢለ ክርየኩም እየ All these attempts turn out to be a failure when it comes to Russia. While they may work in some cases, a lot of coups have been organised, but in relation to Russia, it has the opposite effect. I couldn't have put it myself any clearer. The US, known for decades as the country that likes to meddle in elections across the globe, is once again like the pot trying to call out the kettle for being black. Last week it said Russia, China and Iran were trying to spread disinformation ahead of November's presidential election. China and Iran were trying to spread disinformation ahead of November's presidential سنتاي دردلو أمريكا already نتي كل جزية تتكملو أبناء كالوت من رجع إتكامتاو حجنتها تدللا كالوت أبناتي من رجع إدوم يتولو ببال كس جميرالا أزغا كفر أب يونتن شمس قبرو كما يجيرون مجمريا ميديا كسا كندي نهجرات بميديا غير أمريكا كم تسعة لهم تبو غير سلت فلت كالوت سبات كم خبرو ويون نشتي نجار كريقل ويون بعلم نخ خبرو زتك عملو تاكتيك مخانيز نجار أبدر أيوة مجت ميديا ناتهم تايلون راشا China إيران كم يجير تارجت كجبري في التنكمزلة. Election. Russia, Iran, and China are likely to engage in newly sophisticated influence and interference efforts ahead of the 2024 U.S. presidential election. Russia is trying to meddle in the 2024 presidential election. Russia's efforts were aimed at sowing divisions here at home, influencing Ukraine policy. ተመሳሳሊ ቋንቋ ራሻ ቻይና ኢራን ኢዶም ይትውልሎ ምርጫናትና 2016 ከምኡ ኢሎም ነቲ ዶናልድ ትራምፕ ንኸይምረፅ ራሻ ይድግፍዎ ኣለዉ ከምዚ ይገብሩሉ ኣለዉ ንዑ ይሕግዝዎ ኣለዉ ገለ ተባሂሉ ብዙሕ ክሲ ተገይሩ ኣጋጣሚ ምስ ተዓወተ ኤፍቢኣይ ዝበሃል ነቲ ናይ ራሻ ዝብልዎ ዘለዎ ጉዳይ ለይትን መዓልትን ምስ ፈሓረ ወላ ሓንቲ ይረኸበን ክሳብ ሎሚ ድማ መቕፃዕቲ ይወረዶም ወይ ኣካውንታብሊቲ ኣይተኣጋጥሞም ነጂ ድማ ልክዕ ተሴም ታክቲክ ይጥቀሙ ከም ዘለዉ በቲ ኮይኑ በቲ ኣሜሪካ ከመይ ጌራ ነቲ ንሳቱ ትጥቀሞ ናብ ካልኦት ከተልግባ ከም ትፍትን ዘርኢ ኩነታት ኢና ንርኢ ዘለና this is nothing special or nothing strange ማለት ናይ ኣሜሪካ ትሬድ ማርክ ኢልዎ ፀኒሑ እቲ ሚኒስትር ጉዳያት ወፃኢ ናይ ራሻ ሰርጌይ ላቭሮቭ ሕጂ ናብ ኤሮጳ ክንመፅእ ኢና ቅድሚ ናብ ትካል ምስጋርና ኤሮጳ ከንታይ ይብሉ ኣለዉ Europa abay nerom abay betihum allo rayo hiji European Central Bank Chief Mario Draghi is urging the EU to develop a new industrial strategy to counter what he says is its diminishing competitiveness. The former Prime Minister of Italy has released a report warning that the European Union risks falling further behind the US and China. The smiles and warmth veiling a So, ziom nriyom zellana maniyom warning from the man tasked with telling the EU what it needs to ريوز الله ماريو دراغي بال هذا كابتن عبيت بانك ريس نايتي بانك نيروبا زنبرون حلافناتو زنبريو برايم مينستر نايتي ايروبا كوميشن بريزيدنت كونون تسبي زغبرول زنبريو هذا نتي ناي ايروبا ተወዳዳሪነት ወይ ካ ኮምፒቲቲቭነስ ከመይ ጌርካ ንቅድሚት ከተምፃእ ትኽእል ኤሮጳ ድሕሪ ተሪፋላ ክንብለኩም ከለና ወይ ክብል ከሎ ኣብዚ ቻነል ስለ ናይ ኤሮጳ ወይ ሕማቕ ናይ ኤሮጳ ስለ ዝምና ይኮንኩን ባዕሎም መፅናዕቲ ገይሮም ውፅኢት ዝረኸብዎ ስምዑ ሕጂ ኤሮጳ ንድሕሪ ተሪፋ ከም ዘላ እንታይ ክግበር ከም ዝግብኦ ንኸተርክብ ተኾይና in order to catch up with the economies of China and the US. What we are trying to do now becomes existential itself. And that's why we care so much. And that's why the report will argue for what I defined in a speech, a radical change, which will have to be urgent and concrete. His report endorses increasing investments in industry. እንታይ ዝብል ውፅኢት ይረኺቡ ኤሮጳ ኣዝያ ድሕሪ ተሪፋ ከም ዘላ ተወዳዳርነት ናታ መሬት ዘቢጡ ከም ዘሎን ዓብዪ ኢንቨስትመንት ከድልያ ምዃኑን ብዙሕ ገንዘብ ከድሊ ምዃኑን ነዚ ጉዳይ እዚ ከተርክብ ተኾይና እቲ ዘድልያ ዘሎ ዓቐን ገንዘብ ምስ ምንታይ ደረጃ ይወዳድሮ ኣሎ ኤሮጳ ድሕሪ ካልኣይ ኩናት ዓለም ክትወፅእ ከላ ዘድልያ ዓይነት ኢንቨስትመንት ከም ዘድልያ ዘሎ ይዛረብ ንስማዓዮ ክሳዕ ክንደይ ኤሮጳ ድሕሪ ተሪፎም ከሎ ኣብዚ ንምፅላሞም ንምክፋኦም ዝብል ዘለኹ ወይ ከምኡ ኢልና ንሰርሕ ዘለና ዝመስሎ ሰብ ስለ ዘሎ by up to 5% of the EU's GDP, the equivalent of nearly 800 billion euros per year, the highest amount since the post-war period. It states that disposable income per capita in the US has grown almost twice as fast than in the EU since 2000, meaning households on this side of the Atlantic are seeing more of a squeeze. It was EU Commission President Ursula von der Leyen who tasked Draghi to put together the report.
እንታይ ዝብሉ ዘለዉ መናብሮ ወይ እውን ኣታዊ ናይ ኤውሮጳዊ ናይ ሃገራት ናይ ኤውሮጳ ብፍላይ ናይ ኤውሮጳዊ ሕብረት ኣታዊናቶም ምስ ብመንፅር ናይ ኣሜሪካ ክረአ ከሎ ፈፂሙ ከም ዘይወስኸን ካብ 2000 ጀሚሩ ወይ ካብ 2008 ጀሚሩ ዳርጋ ኣብ ቅልውላው ከም ዘሎ እቲ ስድራ ቤታት እቲ ኣታዊናቱ ሕጂ እንታይ ንርኢ ኣለና ኩሉ ዝከኣሎም ክገብሩ ይፍትኑ ኣለዉ ግን ኢትስ a little bit too late እቲ ጌም ከይድዩ ነዊሕ ከይድዩ ሕጂ ተበጊሶም ከርክቡ ይኽእሉ ዶም ኖ ሜቢ ከርክቡ ይኽእሉ ክንምንታይ ገንዘብ ከይብሉ ኣለዉ 800 ቢልዮን ከባቢ 1 ትሪልዮን ገንዘብ ካበይ ኢኻ ክመፅእ ገንዘብ እዚ ኦልሬዲ ኤውሮጳ ሕብረት ኤውሮጳ ማለት እዩ ክሳብ ኣፍንጩ ዕዳ እዩ ዘለዎ ካብ ኣሜሪካ ካልኣይ ዝለዓለ ዕዳ ዘለዎ ኦርጋናይዜሽን እዩ ስለዚ ካበይ ክመፅእ እቲ ዕዳ ንእሽተይ ንስማዕ እዮም እቲ ዘሎ ኩነታት ንሳቶም ዝደልይዎ ጥራይ ዘይኮኑሲ መራሕቲ ናይ ኤውሮጳ ከንታይ ይብሉ ኣለዉ ካ ስምዑ እዚ We have to create a new regulation. Without having a new regulation, migration will disintegrate the European Union. If you look back, Prime Minister ናይ ሃንጋሪ ከንታይ ይብላ ኣሎ ሓድሽ ሕጊ ናይ ኢሚግሬሽን ተዘይኣታታቲና ብሰንኪቲ ኢሚግሬሽን እዚ ኤውሮጳ ሕብረት ክበታተን ምዃኑ እዩ ዝብል ዘሎ እሱ ጥራይ ግን ኣይኮነ እቲ ኢሚግሬሽን ዝበሃል ክሳዕ ክንደይ ሽግር ኣብቲ ኤውሮጳ ሕብረት ኣብቲ ፖለቲካ ናቶም ኣትዩ ከም ዘሎ from 2014 period till now, this period is a disintegration process period of European Union. So we have to stop it. That's how I see it. But the first is war and peace. To say that እንታይ ይብላ ኣሎ ካብ 2014 ጀሚሩ ክሳብ ሕጂ እቲ ብብዝሒ ስደተኛታት ዝወሓዝሉ ግዜ ስለ ዝኾነ እዚ ነተን ሃገራት ነቲ ኤውሮጳ ሕብረት ንኽበታተን ዝኸደሉ ዘሎ ጉዕዞ ኢና ንርኢ ዘለና ከይንበታተን ንደሊ እንተኮይንና ሓድሽ ሕጊ ከነተኣታቱ ክንክእል ኣለና ስደተኛ እንድሕር ኣለኻ ጉዳይ ናይ ኤውሮጳ ሕብረት መመሊሱ እናተጠምጠመ እዩ ዝኸይ ዘሎ ካሊእ ሽግርናቶም ኣብ ኮምፔቲቲቭነስ ሽግርናቶም ግን ናበዮም ክጥምዝዝዎ ዝፍትኑ ዘለዉ ስምዖ እንጂ ሽግሮም ኣበይ ከም ዘሎ ባዕሎም ፈልጡ እዮም Look at the political will to have these common European projects and then define are we going to finance them through new ነዚ ግን ቀደም ሓደ ሰብ ተዛሪብዎ ነይሩ ምናልባት ከም ትዕቢት ክመስል ይኽእል ግን ኢልዎ ነይሩ እዩ EU will not get NATO will not get out of intensive care. EU will not get out of intensive care. They will never contain Russia. Ukraine is a sacrifice. Ukraine is a price. They have to pay. They will not pay it on their own. They will provide billions and billions, even trillions, to continue this war. And now we need to have the narrative straight. This is not war between Russia and Ukraine. This is declared war against Russia because Russia was the major threat at the time. So, ኤውሮጳ ካብዚ ዘለዎ ዓዘቕቲ ክወፅእ ኣይክኽእልን እዩ ኔቶ ካብዚ ኣትይዎ ዘሎ ዓዘቕቲ ክወፅእ ኣይክኽእልን እዩ ኢሉ ተዛሪቡ ነይሩ እዚ ዘረባ እዚ ሓቂ ከይመስል ይኽእል ኣብቲ ግዜኡ ክትሪኦ ከለኻ ምክንያቱ ኤውሮጳ ሕብረት ምስ ዘለዎ ገለመለ ዓብዪ ዝመስል ግን ባዕሎም ሽግሮም ኣበይ በፂሑ ከም ዘሎ ነፍሶም ንከትሕኑ ክንዲ ምንታይ ቢልዮናት ከም ዘድልዮም ዘሎ ኣብቲ ዕዳጋ ዓለም ኣብቲ ቁጠባ ዓለም ክወዳደሩ ተኮይኖም ክንዲ ምንታይ ኢንቨስትመንት ከድልዮም ከም ዝኾነ ባዕሎም እዮም ዝዛረቡ ዘሎ ስለዚ እዚ ዘረባ እዚ ኣገይን ኣገይን ነጥቢ ዝሃርም ዘሎ ኔቶ ክሳዕ ክንደይ ሽግር ከም ዘሎ ክሳዕ ክንደይ ምምቕቓል ከም ዘሎ ንራሽያ ተኣክል ክብድህ ከም ዘይክእል ዘሎ ኣብዚ እዋን እዚ ከምዚ ቲዮሪ ዘይኮነ ክውንነት እዩ ኮይኑ ዘሎ ኩሉ ዝከኣለ ፈቲኑ ብመንገዲ ዩክሬን ኣይሰለጦን ንዩክሬን ክሳብ ዓንቀራ ክዕጥቃ ፈቲኑ ኣይሰለጠን እቲ ኣፅዋር ተወዲዩ እቲ ገንዘብ ተወዲዩ እቲ ሰራዊት ናይ ዩክሬን ተወዲዩ ኣብዚ እዋን እዚ ድማ ናይ ግዜ ሕቶ እምበር ዩክሬን ክትዕወት እያ እዩ ዝበሃል ዘሎ እዚ ስለ ዝኾነ እቶም መራሕቲ ኦልሬዲ ነቲ ኩነታት ንራሽያ ክስዕርዋ ኣይክኽእሉን እዮም ኢሉ ነይሩ ንራሽያ ኤውሮጳ ይኹን ኔቶ ኣሜሪካ ኩሎም ተሓጋጊዞም ኣይክስዕርዋን እዮም ኢሉ ነይሩ ስምዑ ኣብዚ መራሒ ናይ ኤውሮጳ ከንታይ ይብላ ኣሎ of European Union is to create peace is something which is negative, you know. So it's not legitimate to speak about peace because the whole atmosphere, the language and the culture of European Union is pro-war. I don't like it and I don't think it's good for the European Union. ኤውሮጳ ሕብረት ክፍጠር ከሎ ብመሰረቱ ንሰላም ተፈጢሩ ኣብ መንጎ ጀርመንን ፈረንሳይን ዝነበረ ፅሊ ኣሊኻ ኣብ ውግእ ከይኣቱ ነዚኦም ቁጠባዊ ሽርክነት ክትፈጥረሎም ኣለካ ብዝብል ሕልሚ ተበጊሱ ሎሚ ግን ኤውሮጳ ሕብረት ሰላም ዝብል ቋንቋ ፀልዩ ውግእ ጥራይ ይደልለ ኢሉ እዚ እንተደይ ተቐይሩ ድማ ኤውሮጳ ሕብረት ክቕፅል ኣይክእልን እዩ እናበለ ይዛረብ ዘሎ እቶም ኤውሮጳ ሕብረት መራሕቲ ግን ኣብ ካልእ ውራዮም እዮም ዘለዉ እዩ new own resources. Those so-called own resources are when the EU takes on debt rather than the EU's governments themselves. It's happened before and it is endorsed in this new report, but it's politically complicated around EU capitals who are resistant to handing over power to Brussels. The report's blaming decreasing levels of productivity in the EU and says more needs to be spent on innovation and decarbonising industry in order to counter that. It warns too much effort's gone into preserving traditional industrial heavyweights in Europe, like German car makers. Draghi's report is being backed by many senior economists here in Europe, but they're calling for less talk and
actually act So تحت دول انتاي حجي انتاي مدلي زلو زيوم بفلايتا كوميشن سلطان يوروبا حبرت نت براسلس زلو بيروقراطس كوهابم مو نزي انفستمنت يلوم كل ነገር በብራስልስ መንገድ ገብሮ ብራስልስ ግን ከሰልጥ ከም ዘይክል ፍሉጥ እዩ ብጀካ ገንዘብ ከጥፍ ከም ትንውግጥ ራይዘ ዘበርክቶ ዘሎ ካልቁም ነገር ክገብራ ይክልኒ ተን ሃገራት ድማ ናጽነተን ሂበን ነቲ ኢንቨስትመንት ክግበር ዝኽእል ኣብ ሃገረን ክገብሮ እምበር በመንገድ ብራስልስ ክግበር አይክልኒ ስለዚህ ኤውሮፓ ነቲ ዝነበሩ ቀደም ኢንዱስትሪ ናይ መኪና ኢንዱስትሪ ናይ ገለ ንዑ ንኸይከስር ክብል ካብ ብዙሕ ኢኖቬሽንስ ጠጠው ከም ዝበለን ሕጂ ድማ ንሳቶም ካብ ቢዝነስ ናወፁ ስለ ዝኸዱ ዘሎ ናብቲ ጌም ናይ ኢኖቬሽን ክመለስ ተኮይኑ ብዙሕ ጻዕርን ብዙሕ ኢንቨስትመንትን ከድልዮም ምዃኑ እዮም ዝነግሩ ዘለዉ ሕቶ ግን ንዓታቶም ጥራይ ኣይኮነን እሶም ጥራይ ኣይኮነን ኤውሮፓ ጥራይ ድሒሩ ትኻልግን ኩሉ ቅድሚ ዘሎ ኣይኮነን ኖ ኢሎን ማስክ ስምዕዎ ኣብዚ ብዛዕባ ኣሜሪካ ዝብል ዘሎ ኣሜሪካ ካብኦም ኣይትፍለን እያ If Trump wins, and obviously I suspect there are people with mixed feelings about whether that should happen, but we do have an opportunity to do kind of a once-in-a-lifetime deregulation and reduction in the size of government. Because the other thing, besides the regulations, ዶናልድ ትራምፕ እንታይ ኢሉ ኣሎ ሓድሽ መብፅዓ ሂብዎ ዘሎ እንድሕር ተዓዊቱ ንሱ ንኢሎን ማስክ ሓደ ቦታ ክበብ ምዃኑ ኣብ መንግስቲ ናይ ኣሜሪካ ንሱ ድማ እንታይ ይገብር ዲሬጉሌሽን ብዙሕ ሕግታት ኣንጻር እቲ መንግስቲ ሲ ልዕሊ ዓቕሙ ኦፊሳት ከፊቱ ልዕሊ ዓቕሙ ስለ ዝሰርሕ ዘሎ ዕዳን ዕንድዳን ይኸውን ኣሎ ስለዚ ብዙሕ ክፋላት ናይቲ መንግስቲ ክእሎ ክኽእል ኣለዎ ክእሎ ኣለዎ እቲ ቦታታት ክዕፆ ክኽእል ኣሎ ዲሬጉሌሽን ማለት ሕጊ ኣብ ርእሲ ሕጊ ነቲ ሰብ ክነብር ከም ዘይክእል ትካላት ክዓብዩ ከም ዘይክእሉ الزربنا إلى ماسك أوروبا يزيد اليوم يرو أوروبا من كنا نقرأهم من كقبر لهم كم حقت رأيهم زفلت أوروبا دايم زبلت زربا أمريكا إنوفيشن يقبروا تشاينا قلتفهم كديهم تشاينا نيسيان كديهم يحلفوهم أوروبا خير حقت رأي دوت بجك حقي إنوفيشن يله بالحات يله مغنياتو أبي أوروبا زلوا أبراس لسكوفيلو زلوا بيروقراط بجك حق موسى نخصتها بناتنا يتونيها 50 تقبرنا تدي كوينو حدش نجار that's why حدش كامبانيات حدش entrepreneurs أبي أوروبا داي فريو ኣብ ኤውሮፓ ብዩኒቨርሲቲ ተማሂሮም ቶም አንተርፕረነርስ ንኣሜሪካ እዮም ስደዱ ስለምንታይ ሕጊ ጥራይ ስለ ዘሎ ኣብዛ ዓዲ ክሰርሕ ኣይትኽእልኒ ኢኻ ናይ ኤውሮፓ ኣብ ስዊስ መፂኦም እዮም ቶም ሓደ ዝርከቡ እውን ካምፓኒታቶም ኣብ ስዊስ እዮም ክገብርዎ ዝኽእሉ ካብ ታክስን ካብ ገለን ኢሎም እንታይ ዝብል ዘሎ ኢሎን ማስክ ድማ ዶናልድ ትራምፕ ተዓዊቱ ኢሎን ማስክ ኣብ ስልጣን ኮይኑ ንብዙሕ ትምሓንቆታት ናይ ትካላት ዘሎ ከኣልዮ ብዘይ ገንዘብ ብዘይ ደሞዝ ስልጣን ክወሃቦ ምዃኑ ይነግር ኣሎ ስጥራይ ግን ኣይኮነን ስለምንታይ ከምኡ የድልየና ይብላ ኣሎ ስምዖ America is also going bankrupt extremely quickly. እንተዘይ የለ መንግስቲ ኣሜሪካ ባንክራፕት ክኸውን ይብላ ኣሎ ክጥፍሽ እዩ ምክንያቱ ስለምንታይ ክጥፍሽ ይብላ ኣሎ እዚ ናይ ዓለምና ዝሃብተመን ዝበልሐ ርእሲ ዘለዎን ዝበሃል ሰብ እዩ ስምዕዎ ንኣሜሪካ ይዛረብ ዘሎ ኣሜሪካዊ ድማ And nobody seems to, everyone seems to be sort of whistling past the graveyard on this one. But they're all grabbing the silverware. Everyone's stuffing their pockets in the silverware before the Titanic sinks. It's like, well, you know, the Defense Department budget is a very big budget. Okay, it's $1 trillion a year. DoD Intel, it's $1 trillion, and interest payments on the national debt just exceeded the Defense Department budget. They're over $1 trillion a year. እንታይ ይብላ ኣሎ ዝኾነ ይኹን ኣብ ታሪክ ንድሕሪት ተመሊስካ መጽናዕቲ እንተጌርካ ሓደ መንግስቲ ሓደ ንግስነት ዝወጥቀሉ መለክዕ ኣሎ እቲ መለክዕ ድማ ካብ ናብቲ ወታደራዊ ዓቕሚ ናቱ ኢንቨስት ዝገብሮ ነቲ ዕዳ ናቱ ንምኽፋል ወለድ ናይቲ ዕዳ ንክኸፍል ዘጥፍኦ ገንዘብ እናዓበየ ምስ ከደ እዛ ሃገር እዚኣ ተስፋ የብላን እያ ትበሃል ኣብ ታሪክ ድማ ከምዚ ዓይነት ደረጃ ዝበፅሑ ንግስነታት መብዛሕቲ ግዜ ምጥፍኦም ምዃኑ ሮማን ኢምፓየር ድዩ ናይ ዳች ኢምፓየር ድዩ ናይ ቻይና ክንደይ ኢምፓየር መብዛሕቲ ናይ ብሪቲሽ ኢምፓየር ድዩ ናይ ፍሬንች ኢምፓየር ዝነበረ ናፖሊዮኒክ ኢምፓየር ድዩ ኩላቶም መውደቂ ናቶም ክራይቴርያ እቲ መንግስቲ ልዕሊ ዓቕሙ ኣብ ዕዳ ስለ ዝኣተወ ዕዳ ናቱ ንምኽፋል ድማ ስለ ዘይከኣለ እናጠፈሸ ይኸይ ኣሜሪካ ድማ በፂሓላ ይብላ ኣሎ ናይ ኣሜሪካ ወታደራዊ ባጀት ብሓይሊ ዓሚፃ ትነብር ሃገር እያ ከባቢ 1 ትሪልዮን ከባቢ 850 ቢልዮን ነቲ ዲፈንስ ጥራይ ክወሃብ ከሎ ነቲ ስለያ ናይ ኣሜሪካ ብዙሕ ዘይጠቕስዎ ድማ ከባቢ 150 ቢልዮን ዝኾን ኣሎ 1 ትሪልዮን ከባቢ ባጀት ኣለዎ እቲ ሚኒስትሪ ምክልኻል ወይ ከዓ እቲ ወታደራዊ ዓቕሚ ናይ ኣሜሪካ ካብኡ ንላዕሊ ግን ኣብዛ ዓመት እዚ ካብ 2024 ማለት እዩ ንኢንትረስት ወለድ ናይቲ 35 ትሪልዮን ናቶም ክንድኡ ክኸፍሉ እዮም ንዓመት ልዕሊ 1 ትሪልዮን ወለድ ክኸፍሉ እዮም ብከምዚ እቲ ሃገር ክትቅፅል ኣይትኽእልን እያ ዝብል ዘሎ እዚ ጉዳይ እዚ ተፈሊጡ ከሎ ግን ካሕውዮ ዝኽእል ስጉምቲ ዝወስድ ሰብ የለን ስለምንታይ ፖለቲካዊ ነፍሰ ቅትለ ስለ ዝኾነ ዕዳ ከጉድል እየ ዝብል መራሒ ሰብ ኣይመርፆን እዩ ስለዚ ብፖለቲካ ዝተመረፀ ዘይኮነ
ስልጣን ዝተዋህቦ ከም ኢላ ማስክ መፅዩ ገለ ነገር እንተገበረ ጥራይ ክድሕን ዝኽእል እዚ ኸ ቃንዛ ዘለዎ ጉዕዞ ይከውን ዕዳ ናይ ሃገር ምጉዳል ማለት ቃንዛ ዘለዎ ልክዕ ከምዚ ሓደ ሰብ ልዕሊ ክብደት ሚዛን ምስ ወሰኸ ነዚ ሚዛን ክዓልዮ ከሎ ስፖርት ክጅምር ከለ ክሳዕ ክንደይ ቃንዛ ኣለዎ ዕዳ ድማ ከምኡ እዩ ዕዳ ዘለዎ ሰብ ይፈልጦ ነዚ ክሳብ ዓንቀርካ ዕዳ እንድሕር ኣለካ ኮይኑ ብዙሕ ነገር ከተጉድል ክትክእል ኣለካ ካብ ዕዳ ክትወፅእ እንተዘየለ ሂወትካ ምሉእ ብዕዳን ዕንድዳን ተሓኒቕካ ትመውት ማለት እዩ ልክዕ ከምኡ እዩ ዝኩነታ just in interest and rising. We're adding $1 trillion to our debt, which our kids and grandkids are going to have to pay somehow. Every 3 months, and then soon it's going to be every 2 months, and then every month, and then the only thing we'll be able to pay is interest. And if so, ab seleste warhi 1 trillion. لأن كل هيد عندك عمتها دما أكل التوري هذا تريليون كان كفلنا لنا عدا نولد تراي عدانا مخفالة يكون نولد تراي هذا تفوت كاتنا أمريكا نتوم أب بيزنس اللو نتجنزب زردو أب كون الناس زنبرو أمريكا كما يتنبر على كل سبيز جرمو كما يجير حدا من جس كندز عدا جيرو ناشك عكنا برخة نوي عمتها تقييم واي أبزوا أنا زين تدخل زلا كلهم تم لوجيكالي وي أب كون الناس زمركوس سبات أمريكا هتكسر كم زي تخلي يردو ماله يزاربوا ماله انتخونت political system ناتهم completely بخال من قد سلة تسرح نخد كيرو عزيب الدهيو سو نا أمريكا قداي نزي مثل نابي كوديوم انتاي كونيوم نتكون نارانا كان بلالكم هنا سيزي دونالد ترامب تعوت على إلو إيلون ماسك يحطت على دونالد ترامب تتعوي تسبغي باي ذا واي تامودا درتو تتعوي تاخ انتاي كقات مخل في الله كمير تراينس كبزيان نسمعوا دحريو ناب أفريقيا هم اللاسي ICE. Well, now, of course, she's touting the Biden administration's executive order to crack down on the border. KFIL's Andrew Kaczynski joins me now. Andrew, that's pretty incredible on its own. ACLU, and this questionnaire is really Democrat. Bernie Sanders see that through a little bit of what she said. Let's look at what she said. Open-ended pledge. إذا كمال هاريس بهالمودادرتنا دونالد ترامب قد محجين تاي جيرانيرا نمنتاي بلتشين عصر تشعتن كامبين كتقبر كلا تتك ناتا بروباغندا ويوناتا العماتا تاينيرو بتعمز حزم مغانو زي جندر صوتا نقيرو قلعوت كابنتاشم وصيوم زغبر وي كاسدتنياتات صوتا نقيرو زغبل ግበር ከም ዘሎ ነዚ ሰይጣናዊ ተግባር ተተባብዕ ሰብ ዝነበረት ምዃና ኢሚግሬሽን ዲቴንሽን by 50% ኣብ ስደተኛታት እዚ ፖሊሲ እዚ ንሪኦ ዘለና ዓቢ ዳሜጅ ይፈጢርላ ዘሎ ሲኤንኤን እዮም ድማ ውፅኦሞ ዘሎ ስለዚ እዛ ሰብ እዚኣ ኩሉ እቲ ዶናልድ እዚ ጆ ባይደን ዝገብሮ ዘሎ ብዝለዓለ መልክዕ ክትገብሮ ምዃና ውግእ ወረ ውግእ ዕግርግር እገዳ ፀገም ብትክክል ክትደግሞ ምዃና እዩ ዝንገር ዘሎ ስለዚ كم يرتراو خين كاترو يخلها زي حسب زي أنت دي تعودت عايش دونالد ترامب يحشنا ده حشنا كابن أبو نسوين ربح أمريكا يكون كابن أبو كاب زي أصبحوا كم زي حيش مغنياتو زي نتستاتوس كون نتزلو كم زغت اللي أخذ جبر أمو داتا هانت فيديو كبكمي باقيرنا نبتك على رسنا سجرينا زي هذا ما نزي حجي زلو جو بوليتيكس تقول له فيديو سلو زغنتي أنا بهم زغر بازلو A new and robust partnership is emerging, posing a formidable challenge to the West as the conflict in Ukraine rages on. Russia has forged an ever closer bond with the trio of nations, China, Iran, North Korea. North Korean leader Kim Jong-un has announced that the country is now implementing a nuclear force construction policy to increase the number of nuclear weapons exponentially. He said that North Korea must thoroughly prepare its nuclear capabilities and its readiness to use it properly. ምዕራባውያን ሃገራት ክንድምንታይ ይጸልዎ ሓድሽ ነገር ንጹርና ኾነ ይመጽእ ኣሎ እቲ መፍልላይ ናይ ሓይልታት ከምዚ ሽፍንፍን ዘይብሉ ነገር ናኾነ ንጹርና ኾነ ይመጽእ ኣሎ ቭላድሚር ፑቲን ኣብ ጎኑ መን ደው ኢሉ ከም ዘሎ ደው ኢሉ ዘሎ ጥራይ ዘይኮነስ ብቐረባ ዝሰርሑ ዘለዉ ቻይና ሰሜን ኮርያ ኢራን እዚኦም ሓደ ፓወር ሓደ ግሩፕ ኮይኖም ኣለዉ ኣሜሪካ መዓት ናታ ኔቶ ዶ ወላ ተደምሮ ምስ ኔቶ እናተባሃሉ ሓደ 40-50 ዝኾኑ ሃገራት ተኣኪቦም ኣለዉ እዚኦም 4 ሃገራት ግን መን ኣለዎም ሶም ብሪክስ ይበሃል ኣሎ ኣብቲ ብሪክስ ከባቢ 4 ሃገራት ከኣተው ከም ዝደልያ ዘለዋ ይንገር ኣሎ ኢቨን በዓል ቱርኪ ኣባላት ናይቲ ኔቶ ማለት እዩ ስለዚ እዚ ግሩፕ ናይ ቭላድሚር ፑቲንን ናይ ቻይናን ድማ ናበይ ገፁ ዝያዳ ክደፊእ ይፍትን ኣሎ ወታደራዊ ዓቕሚ መን እዩ ዘድልዮ ፈሊጡ ኣሎ ኣብ ወታደራዊ ዓቕሚ ዘድልዮ ኢራንን ሰሜን ኮርያን ቻይናን ቭላድሚር ፑቲን ወይ ራሽያን እዚኣቶም ነፍሶም ዝኻሉ ሓያላት እዮም ኣሜሪካ ድማ ብዘይ ቃል ዓለም ከዳኽምዋ ዝኽእሉ እዮም ሓይልታት ግን ኣብ ቁጠባ ካልእ ሽርክነት የለን At any given time in ensuring the security rights of the state.
and added that a strong military presence is needed to face the various threats posed by the United States and its followers. Our special report decodes this axis of power that threatens to alter the delicate balance of international geopolitics. And Ukraine, providing billions of dollars in military aid and imposing harsh sanctions, social assistance in its encompassing military stance, pulling Moscow's missiles as military supply chain. حانت نيراي أبزا توانا لو anyway انتي نقبله بتقين بتي إزي حدش حيلي أوجاجنا نافريكا عبي صبق عبي نجاريو أجداس نجاريو كم وتيت ناتو انتي كجبري في التنولو نابنا تابزي لأنك أنا أمريكا كج أمتي لازم نبرة قداي كريكمي زخا كابزيرو استبقى كم زي كونه إذا كنا تاتي كم معلتي زقت زليو أزي منستر قدات وسعي ناي روسيا أبزي مسحجرات ناي جالف حجرات زبالة منين سعودية إمارات عمان كويت كلمة بحرين تنهب طامات هجراتنا عرب بحد وقينا قال في زبال جروب هاللون GCC قال زبال كمتات هاللون أبتو على ناتم مسمن من تعدي منيرو راي راشا توب دبلومات تعدي منيرو مسمن كتراقيبه مس رويال كينج ويكا وراس عراتنا أمريكا ناي سعودية MBS محمد بن سلمان إذا سبزي نا أمريكا منستر قدات وصاي هذا شدش الجزية بزعبازنا إسرائيل نا سعودية كملالس كله كرغبي كل نير بس منستر قدات وصاينا تنبر بزن جوس كرغبي كل نير رايف كله نير كرغبه ناي تشاينا خون كله ناي راشا خون كله يرغب له زي جينا أمريكا عبد سفعيت أبقصعي ساكن دي هجرات عرب كاب أمريكا كحد ما يفتنا من رجاية بلنن بقررن حزاتن كم زلا يفلتيو لك كم زنا أب جيراتو زلا سنة إلى غيركم جن كابك كحد ما يفتنا خم زلوا روي زخنا ملكة زي زي نقول ناي سعودية مس ناي راشا توب دبلومات من رخابو كم رما مس تشاينا زخدو زلا ناي قعزو ناي قطبة انتهي زرينا زلوا بزحات هجرات أبغون راشان تشاينان أبغون إيرانن سمين كوريان كونو خمس دولي كاب أمريكان اللي على مغنياتو أمريكا كل جزء وشتاو قدام آتيا هذا جاك فترة لهم تخل حجر مخانا على ملو فريت الله إذا قدام زلمة بزقل تفه كنتات زمع بلزل مع باليو نفس وقف سب دما أستوعي الكريو كرينا إنا خنرفتينا مالتيو هجي ناب أفريقيا خملسينا مجمر أنا بأفريقيا خنا تخلنا إسكي بقدام إثيوبيا خنجمر what's going on أب إثيوبيا Somalia كمدما السودان كريه دحريو مورنا بإثيوبيا خنا تينا. Shifting focus to the Horn of Africa, where tensions are soaring as neighbors Ethiopia and Somalia are locked in a dispute over a maritime deal. In the latest, Addis Ababa has issued a stark warning to its rivals, saying that there would be a severe retaliation if any country attempted to invade Ethiopia. These comments by the Ethiopian Prime Minister Abiy Ahmed came as the country marked its Sovereignty Day on Sunday. In a televised address, Ahmed Sometimes بلو زلو زناي أبي أحمد فقرة قبض أويان بسفحوا يتنتنوا خمزلون انتهي قبر كمزلون سلامتاي كمزية قاتم كمزلون هذا عبي زعباي كوينو زلو أبي أحمد بقال تي chief of staff ناتو فيلد مارشال برهانو جولا أبحب أخي بانتايلو قبسي تقدم يتسأل آيتنا يا إثيوبيا مخانا قبس دما نعنا نمدخام كل عينة تكتيك تتقام كمزلا أب تاريخنا دما بحرنا خلينا نركب قدام يتسألينا قبس مخان تزاري بنيرو أبي أحمد دما بغاتا شما ما يروح حنقل كابروعون كاب كربان مزيوم كهرموناز فتنزلو نعتاتو بنمدمساس كل نعوز خون حيل كمزلنا نابله يفكر له التميديا دما تقبلوا نتنا أبي فقرة يراسنا لولو كمون يزاربوا لولو كم زريا زلنا said that the East African nation had no intention of creating conflict. However, he warned that Ethiopia would humiliate any nation. Egypt has a major problem with historical arrogance. Once upon a time, you know, when Egypt was powerful and the littoral states were not, they were weak, Egypt could muscle its way. Various, you know, factors. I would say Ethiopia is at least equal, if not superior to Egypt. And the Egyptians just have to. Sometimes بلو زلو زيوم بعد تيبوناجي نتوج كسفح تعزدلي وزلو نيتوبيا حيل خمزلوا كالتم كمزلوا كاب جبت كم زيت سنف أب كينات كتا نجبت كتا داخل خم تغد أبد ما زقان قطعت زي سلد سمعه بحكي كسكرو زغل زربا خاص لزغونه يتعقع له سلازي تكونتات أبدي قصبلنا يكونات مدلاو كمزلو أبزي كلتا نقرات كنفلت كعدمكم إيه مجمريا زي ما نسمعها نسمعها كساع كندي نكوينات يدفافع كمزلو كتفلتو منتان
sovereignty. In his exact words, anyone intending to invade Ethiopia should think not just once, but 10 times, because Ethiopians know how to defend themselves. Now, the Ethiopian Prime Minister did not So, أزي حاجة كتزارب كلا Ethiopia knows how to defend themselves نابله ننفسهم ككلاخلو زخيلو خمزخونو حيلك كمزلهم. How do we know? Ethiopia نفسها كتكلاخل تخلي هذا fine. على ملء تريا زي الارستجن زيو. ምርኮኛኑ ወራዳኑ አቅም የለው ፋኖ ይችላል አሳምነው ክፍለ ጦር ከወርቅ የነጠረ እዚኦም ሰራዊት ናይ አቢ ብፋኖ ዝተማረኹ እዮም እዚኦም ጥራይ ኣይኮኑን ኣብ ብዙሕ ቦታ እዩ ዘሎ መዓት ቪድዮታት ይወፅኡ ዘሎ ክሪአኩም እየ ክሳዕ ክንደይ ሰራዊት ናይ አቢ እዚ ኩሉ ፈቐራ ዝገብር ዘሎ ምስ ግብፂ ንፋኖ ክስዕር ዘይከኣለ እዩ ፋኖ ታንክ ዘይብሉ መዳፍዕ ዘይብሉ ኦርጋናይዝድ ብርጌታትን መካናይዝን ዘይብሉ በብወገኑ ዝዋጋ ዘሎ ሓይሊ እዩ ንኣቢ ግን በብዝረኸቡን ሰራዊቱ ጉዱ ይባላሉ የመጣሁት ከባህር ዳር ነው የ48ኛ ክፍለ ጦር የ4ኛ ሻለቃ ዘመቻ ኃላፊ ነኝ ይዘን የመጣ ነው አንድ ሻለቃ ነው ሙሉ ይዘን የመጣ ነው በአጠቃላይ አንድ ሞርተር አንድ ዲስካ ይሆናል አንድ ሻለቃ አሁን በመከላከያ ስታንዳርድ በቁጥር እሺ በቁጥር 223 ነን So ዝትሪዎ ዘለኹም ናይ ሻለቃ ዲዩ ገለ ይብለሎ ናይ 220 ዝኾኑ ሰባት ወታደራት ሓላፊ ዝነበረ ብሙሉኦም ተማሪኾም ከም ዝመፁ እቲ ምምራኽ ዘሎ ብኩሉ ግንባራት እዩ ዘሎ ብናይ ጎንደር ጉዳይ ዲ በቲ ናይ መተማ ዶብ ዲዩ ብዝተፈላለየ መንገዲ ሰራዊት ናይ አቢ فحبتني أتوهم زلوا نسخ أنت يقبرالو يفكر على نكينات نسأل أين بكل من قدم محفار سرحناي بتي بيمانة أقامن سراويتو ففو بلالو نسخة أفخران أبتحديدن أتيلو سومالن ناي سومالن ناي إثيوبيان كريكمي تهرين أبزي تمالي سغريكمي سوماليا أب يونايتد نيشنز زقبروا زلوا كنا تاترين عبنا. Third, police and troop contributing countries operate in some of the most challenging environments around the world, often in complex security situations and humanitarian crises. To effectively fulfill their mandate and ensure بزعبا عقب سلام سراويت ناف سوماليا زاتو زربا اب سكيورتي كونسل اب يو ان استغبر يزاب سكيورتي كونسل سلازي سوماليا اثيوبيا اب مودا تناي زعمت سراويت ناتا تقليلا نخطوص بتتغاغاميات حتى زلا نتعقب سلام كوينو امريت سوماليا زلو مالتيو نتحجر نخيتتنس حنفشفش عم مفتار عبء أجندة زلوا سلزخوني حجي ما أدل علىهم زاق وداي زياك السلة حجي سمعوهم سلامتاي كوصو 5 اليوم زلوا نايجب صدق معنا تبغى تاخذ كويم that's why Ethiopia شرع رأتي وهم زلوا مالك the safety and stability of the vulnerable populations is imperative that they receive the adequate, predictable and sustainable funding. Equally important in the pursuit of lasting peace and stability in a conflict-affected countries, we must be mindful that the national interest of troop contributing countries can overshadow collective commitment to stability and sometimes lead to political outcome that resembles annexation. Exactly زي إثيوبيا. أتهم كم عقب سلام بحنت هجر كأتو زغنو بتنكلت هجر عقب سلام كسدد يتبل دلا مست عقب سلام تسد لا زل هجراوي دحنات ناتو ويكان هجراوي ربحاناتهم زجراج أكوني بلو. إثيوبيا كفالنا سوماليا كوسدي ويمسو كي تمقيلو ناس انه تنخركب كفكدي ابو دما في دغ بحري كحزيه تبلالا سلازي كمنا بلد كلا نلولاونت ناي سوماليا تدفر سلازلا عقب سلام سراويتناتا اب هاجرنا اتايكل نيز بلزل اكزاكتلي 1 to 1 كومي بلالو هجيني ناي سوماليا شلل مبلون يرم زبل برداتا لاني معناتو امريكا كساب اثيوبيا زلا ني كل غزي ابغونم يم كون زغلو امريكا غنا ابغونم يلان اثيوبيا صقمالو ابزي وانزي كلت نغرات كريكمي وتر حاده اذا فيديو اذا سد زي رايوا نايتوم افريكونز بحالو اب جوبيت مدبروم ناي افريكا عملو اب حلافي وتهدراو زنا امريكا زتري ودلهم جنرال مايكل لانغلي زبحال ناف سوماليا خيدو مس بريزيدنت ناي سوماليا كم استراخبه اب اكس ناتوم وريد نيرو سلازي ازي سبزي ناف سوماليا زخدو زلو مغنيات انتاي زل زلو ኢትዮጵያን ኣሜሪካን ኣብ ከመይ ኩነታት ኣለዋ ኣብዚ እዋን እዚ ክልተ ነገራት ክንግደድ ኢና ኣብዚ እዋን እዚ ሓደ ልክዕ ኣብይ ኣሕመድ ኣብ ቻይና ኮይኑ ምስ ቻይና ውዕል ምስ ፈፀመ እንታይ ዝብል ውዕል ፈፂሙ ካረንሲ ስዋፕ ኢትዮጵያ ብብር ክትገዝእ ቻይና ድማ ብባጤራ ንክትገዝእ ንግዲ ናቶም ንክሕይሉ ምስ ተሰማምዑ
ستيت ديبارتمنت نا امريكا immediately زوصو حبريتا ريو نزي مغلص زوصي زي مغلص زنتاي زول زلو notice on the continuation of the national emergency with respect to Ethiopia ኢትዮጵያ ኣብቲ ዘለዎ እገዳን ተጽዕኖን ክቕጽል ከም ዘለዎ ስለምንታይ ኣካይዳ ናይ ኢትዮጵያ ይዕግቦም ስለዘየለ እዚ ድማ እቲ ኤግዜኪቲቭ ኦርደር ኣብ ልዕሊ ኣሜሪካ ኣብ ልዕሊ ኢትዮጵያ ኣውሪዳቶ ዝነበረት ኣብ 2021 ሕጂ እውን ክቕጽል ምዃኑ ነጊሮም ኣለዉ እንታይ ማለት እዩ እዚ ኣሜሪካ ብኣካይዳ ናይ ኣቢ ኣሕመድ ሕጉስቲ ከም ዘየላ ዘርኢ ምልክት እዩ ይርእይዎ ኣለዉ እቲ ሃገር ክትበታተን ከም ትኽእል ክትበታተን ድማ ይደልዩን እዮም ንረብሖም ስለዘየገልግል እታ ሃገር ግን ከመይ ጌርካ ካብ ኣቢ ተውፃእ ይሓስቡ ከም ዘለዎ ዘርኢ ምልክታት ግን ንርኢ ኣለና ፈርዲኹም ኣለኹም ፋኖ for some reason ለንቀነቅሑ ኢሉ ጀሚሮም this is not a separate event ሳይኮነ እዚ ፍልይ ዝበለ ሓድሽ ኢቨንት ይኮነን ኩሉ ነገር ኣጥ ኣሜሪካ ክትሪኦ ክትፍትን ክትክል ኣለካ እቲ ነገር ኣብዚ ሓፂር እዋን ክቀያየር ንርኢ ኣለና ግብፂ ሞር ናብ ኢትዮጵያ ግብፂ ምስ ኣሜሪካ ኣብ ፅቡቅ መረዳእታ ዘለዎ ኣብ ሓደ መርገፁ ዘለው እዮም ከም ወትሩ ዝብለኩም ግብፂ ምስ ሶማልያ ትራኸብ ኣላ ናይ ኣፍሪኮም ሓላፊ ናይቲ ኣብ ጅቡቲ ዓሪዱ ዘሎ ሰራዊት ድማ ንሶማልያ ከይድ ኣሎ ንኣልሸባብ ክንምክድ ዶ ገለ ዶ እዩ ዝብል ዘሎ ኩሉ ግዜ ከመይ እዮም ዝጥቀሙ ሃገራት እቲ ናይ ስፔሻል ኤንቮይ ናይ ቀርኒ ኣፍሪካ ድማ ኣብ ኤሮጳ ክማኸር ቀኒዩ ንኬንያ ከይዱ ምስ ኬንያ ክራኸብ ቀኒዩ ንኢትዮጵያ ኣትዩለ ይበሃል ኣሎ ሶ ንትግራይ ድማ ክኸይድ እዩ ነቲ ውዕል ፕሪቶሪያ ንምስላት እዩ ዝብል ዘሎ እቲ ኣምባሳደር ናይ ኣሜሪካ ኣብ ትግራይ ከይዱ ምስ ጌታቸው ረዳን ነቲ ናይ ትግራይ ጉዳይን ኣብ ኦርጋናይዝ ምግባር ክንደይ መዓልቲ ገይሩ ነይሩ ኢና ኣለና ኩሉ እቲ ምንቅስቃሳት ከተተሓዞ ተፈቲንካ ኣብዚ እዋን እዚ ድማ ፋኖ ብወገን ሱዳን ዘሎ ዶብ ተቆፃፂሩ ከም ዘሎ ይንገር ኣሎ ሰራዊት ናይ ኣቢ ድማ መዓልታዊ ይማርኽ ከም ዘሎን ይተሓዝ ከም ዘሎን ስለዚ ኣቢ ምስ ቻይና ዝኸደ ዘሎ ጉዕዞ ኣሜሪካ ድማ ቀዳማይ ኣብ ብሪክስ ምስ ኣተወ ኣብ ምልክት ሕቶ እትዮም ነይሮም እቲ ገዳ ኩሉ ክቕፅል ምዃኑ ነጊሮም ነይሮም ሕጂ ድማ ምስ ቻይና ኣንጻር ዶላር ይኸይድ ከም ዘሎ ኢቨን ዶናልድ ትራምፕ ተመፅኡ ሽግር ከጋጥሞ ምዃኑ ዘፍልጥ ምክንያቱ ዶናልድ ትራምፕ ብወግዒ ካብ ዶላር ዝሃድማ ሃገራት ከስሕነን የብላ ኣሎ ነተን ምስኦም ነይረን ዝሃድማ ማለት እዩ ተን ቀደም ኣጊደን ካብ ዶላር ወፅአን ዝነበረ በዓል ኤርትራ ፀገም የብለና ኣብዚ ኢትዮጵያ ግን ሓንቲ መሓውር ወይ ካብ መንኮርኮር ናይ ኣሜሪካ ነይራ ስለዚ ካብ ኣሜሪካ ክትወፅእ ናብ ቻይና ክትከይድ ብፍፁም ክቕበልዎ ኣይክእሉን እዮም ንኣቢ ከኣልዩ ይቐለሎም ንዖም እዚ ንክገብሩ ድማ እቲ ዝቐለለ እዩ ዘለዎ ዝቐለለ ታስክ ኣለዎም ስለምንታይ ንኢትዮጵያ ኮለ ጌና ኣዳልዮማ ስለ ዘለዉ እንታይ ክገብሩ ኣዳልዮም ኣለዉ ኢትዮጵያ ብቐሊሉ ንከፈራርስዋ ቀደም ተዳልያ ዘላ ሃገር እያ ምክንያቱ ኣብ ነፍሲ ወከፍ ቦታ እንታይ ኣለዎ ተቃዋሚ ኣለዎ ኦሮሞ ናቱ ተቃዋሚ ኣለዎ ሶማል ናቱ ተቃዋሚ ኣለዎ ዓፋር ናቱ ተቃዋሚ ኣለዎ ኣምሓራ ፋኖ ንሪኦ ኣለና ዲቕ ዝበለ ኩናት እዩ ዘካይድ ዘሎ ትግራይ እቲ ትግራይ ዝበሃል ተቃዋሚ ኣለዎ ጥራይ ዘይኮነስ ኣብ ክልተ ተመቂሉ ኣሎ ንባዕሉ ግን እቲ ሰራዊት እቲ ሌትናል ጀነራል ወረደ ዝብልዎ ወዲ ወረደ ዝብልዎ መግለፂ ውፅኢት ኣብ ትግራይ ዝግበር ዘሎ ኣካይዳ ጥንቃቐ ክግበረሉ ከም ዘለዎን ጌታቸው ረዳን ዶክተር ደብረፅዮን ዝገብርዎ ዘለዉ ኣብ ካልእ ከይምዕብል ክጥንቀቑ ኣለኩም ዝብል መጠንቀቕታ ኣመሓላሊፉሎም ኣሎ ኣብ ቤንሻንጉል ፀገም ኣሎ ኣብ ጋምቤላ ፀገም ከም ዘሎ ስለዚ ኢትዮጵያ ኣብ ኩሉ ቦታታት ድሮ ነቲ ናይ ኣሜሪካ ኣጀንዳ ከሳልጥ ዝኽእል ጉዳይ ኣለዎ ቦምብ ኣለዎ this is very easy ንዓቢ ኣብ ሓደጋ ከውድቕዎ very easy ግዜ ክወስድ ዘሎም ኣይክልኒ ስለምንታይ ኣብ ኢትዮጵያ ድሮ ነቲ ኣጀንዳ ናይ ኣሜሪካ ንኽኣልይዎ እንተደልይዎም very easy ታስክ ንኣሜሪካ ሶም ዝፍክሩ ዘለዉ ኩሉ ክገብሩ ዝኽእሉ ዓቕሚ ዘለዎም ካልእ ሓይሊ ሕጂ ገምጢኢልና ክንሪኣ ኢና ኣብዚኣ ገምጢኢለ ክንዛረብ ክንፍትን ኢና መጀመርያ ኢትዮጵያ ሓንቲ መልእኽቲ ሰዲዶም ኣለዉ ናብ ዩኤን ሰዲዶም ኣለዉ ግብፂ ኣብ ዝሓለፈ እዋን ንኢትዮጵያ ስጉምቲ ክትወስድ ከም ትኽእል ብግልፂ ናብ ሴኪሪቲ ካውንስል መልእኽቲ ሰዲዶም ነይሮም እሱ ድማ ኩሉ እቲ ኢትዮጵያ ንረብሓናቶም ንሃገራዊ ድሕነት ናቶም ኣብ ሓደጋ ከውድቕ ዝኽእል ስጉምቲ ትወስድ ከም ዘላ ንሳቶም ድማ ዘዋፅኦም ዘበለ ስጉምቲ ክወስዱ ከም ዝኽእሉ ገሊፆም ነይሮም ምክንያቱ ምስ ኢትዮጵያ ን13 ዓመት ካብ 2011 ኩሉ ግዜ ኣብ ሽምግልና ፈቲና ተስፋ ቆሪፅና ኣብ 2023 ወርሒ 12 ኣቋሪፅና ኢና ኣብዚ እዋን እዚ ግን ሓንቲ ፍልይቲ ዕድል ኣጋጢማቶም ስለ ዘላ ብመንገዲ ሶማልያ መፅኦም ጉዳዮም ንከሳልጡ ሓንቲ ፅቡቅ ዕድል ተኸፊትሎም ስለ ዘሎ እንታይ እዮም ዝብሉ ዘሎ ነዚ ጉዳይ እዚ ክንጥቀመሉ ኢና ኢትዮጵያ ከኣቢ ኣሕመድ እንታይ ይብላ ኣሎ ግብፂ ኩሉ ግዜ ምስ ሃደደትን ምስ ረበሸትናን እያ ስለዚ ብናይ ግብፂ መንገዲ ኣይንደሃሃልን ኢና ንሕና ድማ ሃገራዊ ረብሓና ክነውሕስ ግቡና እዩ ኩሉ ዝከኣለና ድማ ክንገብር ኢና እናበለ ይዛረብ ዘሎ ኣብ መንጎ እዚኦም እንታይ ንርኢ ኣለና ኣብ ዓብዪ ክርፍስ ኢና ንርኢ ዘለና ግብፂ ድማ ነዚ ኩነታት እዚ ዕድል እዚ ከም ልጣይ ትደልን እያ ስለምንታይ ፋኖ ነቲ ዝዓበየ ስራሕ ይገብሩላ ስለ ዘለዉ ናይቲ ኦሮሞ ሓይሊ ነቲ ዝዓበየ ስራሕ ይገብሩሎም ስለ ዘለዉ
زي دماتي نتناي أبي أكايدا ويون أبي أغلط بد فترة جست أبزخت كايو سراويتنا أبي أنت يقعد معهم زلو أبزي أخانت فيديو كبكم እነዚህ ወታደሮች የተማረኩ ወታደሮች ናቸው። እሺ የተማረኩ ወታደሮች ናቸው፣ ግን በሰላም የሚገኙ በእንክብካቤ ስር ያሉ ናቸው። ያው የሰላም ምልክት ነው። በሌላ በኩል እነዚህ ወታደሮች ተጋፍተዋል። የሚያስተላልፉት ምልክት ማስተላልፈዋል። So أبي أحمد أبدي سابا خوينو مس منستر مكل غالون مس حلقة ستاف ناتون خوينو فخرا يفكر حدنا تهلنا نجيب سخن سعر نخلينا أنا بلاي فكر له أبريالي تخنتاي زقات مزلو سراويت ناتو نفانو كحلف كم زي كل أيقونن كحلف فانو بكل جنباراتي مارخو خمزلون قاليو ما بعلو نابنا قرفه نابتناي أم حرا حيلي يسمبر كم زلون تورمون بقديو زدلي لوتي قبر كم زلون أجي أبزك الرياضة لنا بزحنا تبتاتالو بقى بصبق مصنعات زليو ويمن مكتتال زليو انت يالو حدا ابي مسجبص واقع يدليو زي قلت لكم ابي احمد مسجبص وقي يدليو سلامتاي نتو وشتاو صقم كفتحيك علنا له ስለዚ ግብፂ ከም ገለ ኢላ ብሶማልያ ጌራ እንተመፅያቶ ህዝቢ ኢትዮጵያ ግብፂ ናይ ታሪኻዊ ፀላኢት ናቱ ስለዝኾነ ኣብ ጎኑ ክስለፍ ከም ዝኽእል ይፈልጥ እዩ ስለዚ ነቲ ውግ ናይ ሊብያ ናይ ግብፂ ይደልየ እዩ ኣቢ ዳስዋይ ፕሮፓጋንዳ ሰርሓሉ ዘሎ ናይ ደገ ፀላኢ የድልየ ኣሎ ስጋት ናይ ውግ እንተዘጋጥም ነይሩ ህዝቢ ኢትዮጵያ ምስኡ ክኸውን ይኽእል እዩ ነቲ ካል ምምቕቓል ገዲፉ ግብፂ ድማ ይፈልጥዎ እዮም ዴር ናት ስቱፒድ ኣብዚ ግዜ እዚ ኩሉ ሰብ እዩ ነቲ ኣካይዳ ናይ ፖለቲካ ዘፅንዕ ዘሎ ግብፂ እንታይ ደልዩ ኣለዎ ስጋት ከፈጥሩሉ ይደልዩ እዮም ዘሎ ምንታ ነቲ ህዝቢ ኣብ ጎኑ ንኸይ ኦርጋናይዝ ንኸይከውን ልክዕ ከምዚ ኤርትራ 10 ግዜ ንኤርትራ ዓሰብ ክወስድ እየ ባሕርናትናዩ ንኤርትራ ክበታት ጠቕሊለና ብዓድ ዘይክእትዋ ክብል ከሎ ሻዕብያ እንታይ ገይሮሞ ኮምፕሊት እትም ኢሎም ስለምንታይ እንተተዛሪቦ እሞ ውግእ ክጅምር ኢሉ ነቲ ህዝቢ ኣብ ጎኑ ንክገብር ክጠቕሞ ስለ ዝኽእል ይሲ ዲስ ኢዝ ቨሪ ኢንቴሊጀንት ስቴፕስ ኣብ ፖለቲካዊ ጌም ተመክሮ ዘለዎም ዝጥቀምሉ ታክቲክ እዚ እንድሕሪ ኣቢ ዝጥቀመሉ ዘሎ መናውራ ንሱ ነቲ ውሽጣዊ ፀገሙ መፍትሒ ክኾኖ ናይ ደገ ፀላኢ ይደሊ ኣሎ ሰራዊቱ ሒዙ ዝመፅእ ምክንያቱ ሰራዊት ሒዙ ክመፀካ ምስ ደለየ እቲ ህዝቢ ብፍሪ ኦርጋናይዝ ኮይኑ ኣብ ጎኑ ክኸውን እዩ ልክዕ ከምቲ ናይ ህወሓት ሓይልን ኣዲስ ኣበባ ክመፅእ ከሎ ከመይ ኮይኖም ገሊኦም በትሪ ሒዞም ገሊኦም ኩሎም ኣብ ጎኑ ኮይኖም ክሕግዝዎ ፈቲኖም ከምኡ ክኾንዎ እዩ ዝደሊ ዘሎ ኩሎም ድማ ፈሊጦም ሞ ዕድል ኣይቦን እዮም ኤርትራ ኮምፕሊትሊ ጉዳይ ምድላዋታ ሓይላ ኩሉ ግዜ ኣደላዲላ ግን ንውግእ ትዳሎ ከም ዘላ ምልክት ክትበ ይደልን እያ ነቲ ናቱ ዘረባ ዕግርግር መልሲ ትበሉን እያ ተርዲኹሎም ሸለል ኢሎም ይኸድሉ ግብፂ ድማ ሕጂ ስቴፕስ ከም ዝገብር ኣብ ስግኣት ከም ዝስምዖ ገይሮም ኣለዉ ናይ ግብፂ ታክቲክ እንታይ ሕጂ ክትፈልጡ ዘለኩም ኣይኖ ኣነ ናተይ ግምት እየ ዝወስድ ዘለዎ ግብፂ እዚ ይጠፍኦም ዝብል እምነት የብለይ ንሶም ክመፁ ከም ዝኽእሉ ስለ ዝነግሩ ዘለዉ ንመን እዮም ዝዕግዙ ዘለዉ ንፋኖ ነቲ ናይ ኦሮሞ ነቶም ካልኦት ሓይልታት ስለምንታይ ኣቢ ሽግሩ ሕጂ ምዃኑ ፈሊጦም ኣለዉ ስለዚ ፋኖ ኣቢ ሰራዊቱ ኣብ ደብረ ዘይት ድዩ ኣብ ካልእ ቦታታት ኣብ ኣዋሳ ዝነበረ ብምሉእ ናብ ሶማል አንቀሳቂስዎ ኣሎ ዝበሃል ዘሎ ብዙሕ ሰራዊት ኣፅዋራት ዓበይቲ ንሶማል ናብ ደቡብ ሶማል ገፁ አንቀሳቂሱ ኣሎ ምስ ሶማሊላንድ ኮይኑ ድማ ወታደራዊ መናውራ ክገብር እዩ ዝበሃል ዘሎ ነዚ ሓጓፍ ዝተጠቂሞም እንታይ ይገብሩ ኣለዉ እቶም ናይ ፋኖ ሓይሊ ይሃርሙ ኣለዉ እዚኣ ዕድልና ክንጥቀመላ ኣለና ኣቢ ዲስትራክትድ ኮይኑ ከሎ ሃሪምና ክንኣልዮ ኣለና ናይ ትግራይ ሓይሊ ኤግዛክትሊ ከምኡ ይኽብል እቲ ንኣቢ ክኣልዮ ዝደሊ ሓይሊ እዚ ግዜ ናተይ ኣብዚ እዋን እዚ ኣቢ ካልእ ፀላኢ ስለ ዘሎ ውሽጣዊ ሓጓፍ ተፈጢሩ ስለ ዘሎ ሕጂ ክሃርም እየ ግብፂ ድማ እንታይ ክትገብር እያ ብሱዳን መፅያ ንዑ ክትሕግዝ እያ ስለምንታይ ኣብዚ ረኣዩ እጂ ናይ ሱዳን ንእሽተይ ክበኩም እየ ክምለሳ ኢና ዛርሲ epitomizes the mission's fundamental lack of professionalism and independence, illustrating its political rather than legal nature. In addition to its questionable timing, the mission's recommendations are vastly transcending the boundaries of its mandate. This call is nothing more than a wish for Sudan's enemies and will not and cannot be realized. What we've just heard there is a response from Sudan's Ministry of Foreign Affairs denouncing a report by the UN Independent International Fact-Finding Mission for Sudan, which ኣብ ሱዳን ከም ናይ ሶማልያ ዓቃብ ሰላም ክኣቱ ነቲ ኩነታት እቲ ንክሕሉ ተባሂሉ ዝበሃል ዘሎ ሱዳን ኣይንደልን ኢና ብምባል መሊሱ ኣሎ ምክንያቱ
كالا أجندة خسالته لتعقب سلام نتي دليتنا أمريكا زسالت مخانو سلدفلتو نخمو أينا فكرين نايلوم الله أب تشاينا خيدو مسمان تراخيب نيرو مس بريزيدنت نا تشاينا تراخيب نيرو مس راشا ون لوخناتو وسديدو مس راشا تراخيب نيرو كاب راشا كاب إيران أصواري أتوم كم زلي ينقر مس إيرترا دما تبغ زمدنا خمس لهم أب بيجينغ رينا مالتي سلازي السودان أمريكا بتبغى نخيتاتو يخلق الله انتهي مالتي زي جبتي بالسودان أبتبغ درجة خمس لا كتم بهالنا زغل كونتاتيو because أمريكا حدش نقرز فترة تيرلن مالتيو بتقدم زنبرة الله يانس ويونت زنبرة شركنا سودان تناي سودان تناي البرهان إيرترا السعودية أنا جبت زي ما حدا مسمر كم زلوا تحميت مس إمارات كم زلوا سازي أمريكا حدش بلوك وحدش تكتيك فترة تخون زبلار السنيرو سو فارجن حدش تفترة كم زي لينا نرجلنا سودان دما عقب سلام كاتواي فكرني تبلالا كنا منتاي تسمعنا تتركبيا بحجينا هنريو سلازي إذا قد دايزي أبي أحمد انتاي كم زدول زلو مرداي دلي أبي أحمد إذا قد دايزي بوشت أو تسقم زيادة حاسيس زلو وشت أو شجرو كفي وصلو زلو كما يجيرو نزانا جبس تتقيمو نتوشت أو حدنا كبر بريخيل أو يزي ليتم معرض السعر زلو جن خون اللي خايك على كلها كالكوليت قبل وصلوا زلوا سلازي I think جبتي أبزوان إذا موف ناتا بتي بسوماليا متيا نورومو كتعتق كتفتنيا نسومال كتعتق كتفتنيا عدك نزدليو دقف نزدليو بتقاسل زلوا كتحق زميا نفعنو جن برجز كتحق زمخانا إذناتي مرداتايو إيرترا أبز قدايزي نخل قديفة قداينا يكالا كتقبر كم زخونتين مرداتنا تي معناته نيرترا بقطع كتنكفاز خل قداي كم زي اللي إنا نرجلنا of course إتي أب تقراي زلوا حشوية كم زلوا يقصل على يو جن نيرترا كساكندو دايركت دسقات كفتر لازخل يكون أمريكا رانتايك قبرو خدو أبغو نيرترا أبيرترا زلوا جرا كقصلي لهم يوم already الذي أبن نزا بوست زياون دكتور فريسوسي بوست جيروانيرو الذي على مارتيلو كل شجر انت خويني زرايا مارتيلو تسكي من زور كل شجر مسمار كويني زرايا الذي بتقدرات راي أمريكا تخطلو زلا إثيوبياويان نمجمريا أنا أمريكا دقف يقول لهم الله نزو كنتات زي مكيتون كسجروا ودا يسجروان we will see but at the end of the day اتزلوا كنتات توشتاو كنتات ناتو كف كده لهم هيكلني ولا انت دليو بناتي مرداتا نتزلوا كنتات كسجروا خبدوميو بس خوينو بتجد اسك نشته كابناتنا ريتو نزو قداي زبلوا حدا خمسة اسك زي اسمعوا لان إثيوبيا عند حرضة إذا حمامات زي درت زي بقول خوينو كل بإيدناي كويناتنا يدلينا كل بإيدناي داك تنفاس الله إثيوبيا بقول لكم تاريخ سكاب وناقو زحاشة بفلاي كمان كنزنا هن حزبوا جنبار مسالي ما وي منقص إرترا مسالي نهزب تقرأ أنت حزو خلو ناب زحاشة درجة تسقاقرو تخل ناب زحاشة عين السب كتسقاقرو تخل ناب كجبر السب كمان كتسقاقرو تخل ولا حجون حماق يكون هزب تقرأ هزب تقرأ ما راح تيام حماقات إثيوبيا تقول كلا خاطر زحاشة نايم مقبار عقم زلوا هزب تقرأ بس أنكم ما راح تيجوا أو ترى ما مسترف زل صاب أنت رخيبو خاب زلوا لعلون بقعته بالرخيخ إتي قرب تنفاسنا إثيوبيا جن هزب تقرأ دايو خجبر زغلام حرايا بثلاث سمحات زمارة أورما بثلاث سمحات يدزهم أبزدلنا يا سعادك نهزب تقرأي هاجركم قبره مولو عقم لنا نحن مولو عقم لنا هاجركم قبره هاجر زخونن زي كونن بعنا بإرتراوي يعني بيام حرايا يكون بأوروما يكون بقل يكون بإثيوبياوي يكون بقل يكون ماني تنكفو ماني زي تنكفو هاجر كتكوني خايل انت لنا يو نحناسي هاجر هاي تخوني خايل زتون كفو من يو عبي إثيوبيا من يبحر كتفز للي كتفز للي عقم خازي مفلات بتعمي تخكلنيا زربايا زيا مالت حزب تግራይ هاجر تግራይ هاجر كتكوني عزبل ناي بحق كابلبهم تخينو مسيرترا وجيدهم كجبروا يخوليهم بفلا يابزوان زي كن تجارون كابلبهم كم زي كونوا تزبلوا زنبرو زي ودبرا كل جزء شو متدناقرني أبرها جبره مثلا أبرها جبره مثلا شمو بتعمي فتوتناتو صراحات جن تاشمو كل جزء تفاني بزوج سب كاشير سلز جبري زي تفاني زي أسكر أيوة بعلم شير تجبر ويا
ሳባንዴራ እዚኣ ክሳይ ዘይፈልየል ዓዲ እዚ ካብ ትግራይ ቀብሪ ይረይዎ ሳባንዴራ እዚኣ ክሳይ ዘይፈልየል ዓዲ ፎ ዝትሪእዎ ኣለኹም ሓዘኒ ናብ ቀብሪ ከደ ኣለኹ መብዛሕትኡ ናይ ኢትዮጵያ ባንዴራ እዩ ምምላኽ ትፅልእ ረይዎ ቤተ ክርስቲያን ሓንቲ ክልተ ናይ ትግራይ ባንዴራ እኒኦ እንታይና ንርኢ ዘለና ተጋሩ ኣብ ገለገሊኡ ድሮ ናብ ዓቢ ወዲቖም ከም ዘለውን እቲ ከም ሃገር ንምዃን ድሌቶም እውን ዝተወደየ ወይ ዝተፀንቀቐ ዝመስል ስለዚ ዋላ ሃገር ክትገብሮም እቲ ሃገር ክንከውንና ትግራይ ሃገር እያ ዝብል ዝነበረ ሜንታሊቲ ንባዕሎም ንሳቶም እውን ይደፍኡሉ ከምዘየለዉ ሓንቲ እስከብዚያ ንስማዕ ሶስተኛ ከሶማሌ ጋራ ለአሜሪካኖች ስንል በማያገባን ጦርነት ገብተን አልሸባብ የሚባል ጸረ ኢትዮጵያ እንዲፈጠር ሁሉ ተደርጓል። ከዛም አልፎ ምንም እዚህ ግባ ጥቅሙም አላማውም በማይታወቅ ማለት ነው በሺዎች የሚቆጠሩ ኢትዮጵያ ዜጎች ሶማሊያ ውስጥ ቀቀሉ ኖሩት። አልሸባብ እኮ ለኢትዮጵያ አልሸባብ አልነበረም፣ እስላማዊ መንግስት ነበረው መጀመሪያ። ኩሉ እዚ ዘረባት ሪዎ ዘለኹም ሓቅሲ ድሕሪ ክንደይ ዓመታት ከም ዝወፅእ ዘሎ ኢትዮጵያ ኣብ ትሕቲ መርሕነት መለስ ዜናዊ 2006 ናብ ሶማሊያ ክትኣቱ ከላ እቲ አልሸባብ ዝበሃል ሓይሊ ነበረ ንሶም እዮም ኣቂሞሞ እስላማዊ ጥርናፈ ዝበሃል መርሕነት ከም ዝነበረ ንሱ ግን አንጻር ኢትዮጵያ ዝኾነ ኣጀንዳ ይነበሮን ንኣጀንዳ ናይ ኣሜሪካ ንሶማልያ ንምብትታንን ረብሓናቶም ንምስፋሕን ዝተጠቀሙሉ ታክቲክ ነይሩ ኣብ መለስ ድማ መሳርሒ ናቶም ስለ ዝነበረ ብዋኣት እዮም አልሸባብ ሎሚ ፀላኢ ናቶም ሶማል ምሉእ ድማ ስምብራት ናቶም ናይ ኢትዮጵያ ክሳብ ሕጂ ኣለዎም ስለዚ በዓልና ብዕንደራ ዝገበርናዮ ፀገም ሎሚ ተገምፂሉ መፂና ኣሎ ናበለይ ዝዛረብ ዘሎ ትክክለኛ ዘረባ እዩ ምናልባት ሕጂ ክልተ ሓንቲ ግጥሚ ክበኩም የሽዖም ናይ ኤርትራ ክሰግር ክረካ ድሕሪ መረፃ ሓዲ ኣላ ብዛላ አንበሳይ ኣስመራ እንተዘይኣቴ ኣይ ትግራዋይኒ ኣይነበረ እንዲ ርሱን ጉራ ብሕልሚ ክብፃሕ ነስመራ ኣይተሓዙኒ ልቐቑኒ በዚሕዩ ጥሩምባ ኩናት ሕሱም ተነፊሕዩ እዱል ዘመተ ጉዳም ጃህራ ቀልቢ ዘይብሉ ዳንኬራ እሞ ኸደኣ ከመይ ነይሩ ጉዕዞ ውራ ውራ ናብቲ ዓባይ ከተማና ኣስመራ ሚሳይል ደርቢኻ ዝሰዓት ኣሰራ ምድረ መላእኽቲ ቅድስቲ ስፍራ ሻዕብያ ኣትየና መቸም ጥዕምቲ ግጥሚ እንዲና ንሰመፀና ኢና ሕጂ ግን ቅንያት ቅዱስ ዮሃንስ ስለ ዝኾነ ገለ ካብዚ ምቁር ስራሓት ኣብ ኤርትራ ዝግበር ዘሎ እስከ ንእሽተይ ንቅዱስ ዮሃንስ መታእታተው ክኾነኩም ኣብ ካልእ ብሰፊሑ ክትሪእዋ ትኽእሉ ኣብ ፍርቱ ሸው ዝረኸብኳ ቪድዮ እዚኣ ኢና ንኣቱ ዘለና ከመይ ነይሩ ንእሽተይ ንባህር ቅድም ኣብቲ ገንቃውና ፅቡቅ ነይሩ ብዓብዩ ምስቲ ክራማት ቀጠልያ ምንባሩ ቢንያም ከዓ ኣብ ዓወት ሒዘና መፅዩ እሱ ሕጂ እንተ ክራማት ልምዓት ቀጠልያ ገለ ተኸይድካሲ ፅቡቅ ኩሉ ግዜ ከተወሲኽ ደስ ብለካ እሞ እዛ ክራማት ንድዕድር ብሓጎስ ነይራ ይብላና ብጣዕሚ ፅቡቅ ፅቡቅ ዝናብ ከዓ ነይሩ ካብ ዝሓለፈ ክልተ ዓመታት ናይ ሎሚ ዝሓሸ ክራማት እዩ ነይሩ ዝበለፀ ብኩሉ ነገሩስ ብሓጎስ ኮይኑ በቲ ናይ ቢንያም በቲ ኩሉ ነገሩስ ደስ ይብለካ ይመላእ ኣለና ኣብ ኤርትራሲ ዳርጋ ኩሉ ነገር ናብ ፅቡቅ ገፁ እዩ ዝኸይድ ዘሎ ዋላ ኣባጅጎ ናብ ፅቡቅ ነገር ክኾን ከሎ ዋላ ኣባጅጎ ናብ ፅቡቅ ገፁ ከምዚ ዝብል ትሪኡ ዶ ኣብዚ ምዕራባዊ ዓለም ኣብ ኤሮፓስ ማይ ኩሉ ግዜ ይዛርም ፅቡቅ ተኮይኑ ተዓዲ ኩሉ ግዜ ዋላ ኣባጅጎ ምስኡ እዩ ዝኸውን ውግእ ወረ ውግእ ክመፅእ ከሎ ድማ ማይ ጠጠው ብል ወይ እውን ሌላ ዓቐን ማይ መፅእ ኤቭሪቲንግ ዶዝንት ወርክ በንፃሩ ክሰርሕ ትርኢ ስለዚ ኣብ ኤርትራ ፅቡቅ ክራማት ኣሎ ዋላ እቲ ወጃህ ናይ ገፀን ናይተን ደቂ ኣንስትዮ ሪሊ ኣብ ፅቡቅ ከም ዘሎ እቲ ኩነታት የርኢ ኦፍኮርስተን ሴሌብሪቲ ንሳተን ከምቲ ተራ ሰብ ከም ዘይኮና ኣነ ኮናተይ ገምጋም ኣለኒ እንድዩ ኣብ ኤርትራ ዘሎ ፀገም ንደቂ ኣንስትዮ ኣይበፅሕንን ኣሎ ዝብል እምነት ኣለና ኣርሙን ጌጋ እንተለኩም ኣብ ኤርትራ ዘለዋ ደቂ ኣንስትዮ እቲ ዘሎ ሽግር ዝበሃል ኣብ ኤርትራ ናባተን ዝበፅሐ ይመስለኒ እቶም ወዳት ትሪኦም ኢኻ ተዳኺሞም ገለመለገለ ወለቀ ተቐደም ማለት እዩ ትፀገማት ደቂ ኣንስትዮ ግን እንድዒ እቲ ሽግር ኣየ መሊሱ ድዩ ዝጥዕመን ኮይኑ ወይስ ኣነ መቸም ናተይ ገምጋም ኣብቲ ካሜራ ዝመፅኣ ደቂ ኣንስትዮ ብዙሕ ሽግረን ኣይረኣየካኒ ሽግር ከም ዘሎሲ ዘተንባህ ኣይኮነን ትገፀን እቶም ኣወዳት ግን ኣብ ገለገለ ትሪኦ ኢኻ እቲ ናይቲ ፃዕሪ ናይቲ ድኻም ትሪኦ ኢኻ እቲ ምልክታት ደቂ ኣንስትዮ ናይ ኤርትራ ግን እስከ ንቐፅል ንእሽተይ ንስማዕ እዩ ኣሜን ሊዱኸ ዳቆለክሰ እንታይ ነይሩ ሓፈሻዊ ሃውሃው ክራማት ኢሉን ክራማት ብጣዕሚ ፅቡቅ ነይሩ ከምዚ ዓይነት ማይ ኮይ ተረኣየ ልዕሊ ኩሉ ፅቡቅ ነገሩ ብማዕረ ሃገር ሙሉ ይሃር ምንባር እዩ
زيادة كتفوتو جبركا أمون غازي ساعة أخيلة خبرتها فيك معريا خبرتها فيك ثانك يو ديدي لو تعزتناها ساعة تقول لكم عبد لكم تم بتعم تبق ما هو ده أمتهم يالله قبس يوهانس يالله وعدي ودعوا تعزتنا راح الله خلي واحد طلال في الليل بقول تدخلوا فكوس تقول فيلمي مرة كتري لا حافة شاوسي نعطيت قبل حتى خزاري بيلندي كذبال كل نوع عابي نجر بعبي بينا مرت قبيل ساعة تلام تلا بعقب جيمس كلنا نتلنا سونيرو بكرامات زي بو سون طلو بزح عوتات صعيبه تم قدام تبدحريو مرها قدوس نحن إلى برهانة دحرون أمتيوم معوتات صدق هوا هو يفتروا بعبي هنا بونو حجي أو حدا طبق مجدة خفيتو بعبي إكسبو ناسي طبق كنياتي قنيم دسبت كرمت خاب بهاجر درجة عب كله بفلاين حارساي كرامات نعون يوزا قد سريمو طبق مهر تغهلو ومتنقعات عداقانا إخلي كساي يخون لنا مالت يحاسبنا تزعابي زبلت أزقبرخه أنا زعمتي أزور حيت وليدة أنا تانجي لو ما أنتي كوي لو ما أنت هكذا لا قعت ولد لا أنت كون أنمو መቸም ናይ ደቂ ኣንስትዮ በዓል ንደቂ ኣንስትዮ እንዲግርሙ ናይ ደቂ ተባዕትዮ እኳ ወላ ሓንቲ እንድዒቶም ኣብቲ ገጠራት እኳ ተቐደም ኣብ ዮሃንስ ክፃወቱን ክዘሉን የብዕልዎ ነይሮም ብድሓን ካባከይ ወፃና ሓንቲ ኣርእስቲ ብዚኣ ንግረ መንገደይ ኣብ ኢንተርነት ዝረኸብኳ ክርየኩም እየ እዚ ኮምፒተር ኢንጂነሪንግ ኤንድ ሳይንስ ዲፓርትመንት ኦፍ ኮምፒተር ኢንጂነሪንግ ኤንድ ሳይንስ ኣብ ማይ ነፍሒ እዚ ኤርትራውያን ናይ ሶፍትዌር ናይ ኮምፒተር ሳይንስ ተማሃሮ እዮም ነዚ ምስ ረኣኹሲ ክንደይ ተማሃሮ ክንዚኦም ይህልውና እዚ ዲፓርትመንት እዚ ብጣዕሚ ክሰፍሕ ዘለዎን ብዙሕ ኢንቨስትመንት ክግበረሉ ዘለዎን ኮይኑ ትሰሚዕኒ ብሓፈሻ ግን ኣይ ቲንክ እታ ቪድዮ ኣክቲቭ የላ it was one of the really ደስ በለትኒ ቪድዮ እያ ነይራ ንክንሪኣ ኢለየ ናባኹም ኣቕሪበያ ስለዚ እያ ከምዚ ሕጂ ትሪእዎ ዘለኹም ኢኹም it's a very happy situation መንእሰያት ከምዚ ኢሎም ኣብ ትምህርቲ ምስ ቴክኖሎጂ ምስ ኮምፒተር ምስ ኣይቲ ክኸዱ ከለዎ ክንርኢ ከለና ኣብ ኤርትራ ዘሎ ኩነታት ናይ ብሓቂ ከምቲ ክብሎ ፀንሓ እቲ ክራማት ኣዝዩ ጥሉል ክራማት ከም ዘሎ ሓረስቶት ናይ ኤርትራ ድማ ካብ ድምፆም ሰሚዕና ኢና እንዳልኩም ንጌር ይባሃል ብለት ብልብ ኣበይ ኣለኻ ሃሎ ኣበይ ኣለኻ ዓዲ ሃሎ ሃሎ ኣበይ ኣለኻ ዓዲ ሃሎ ይድባ ዘሎ ፍኒቶ ድሓር እዚ ንሪኦ ዘለና ተኽሊ ንዓና ኮይንና ንሃገር ክንከውን ንብል ኣለና بدحريو زي إلكتريك مسيو نحن بمنقصنا ربحاتن حقوساتن منقصنا جن سك عبزي مسيو انتهى لكم انتهى جنا ما لقاكم يدوا سك عبزي بوتا مثلا هجيجن ما بحكي تحقوسيو أب حرشة كم تكملوت أنحات كرامات تبو كرامات كخون تمنيتنا كموترو مالتيو بزين ريهم زلنا من سياد دما بتكنولوجي ناتمهرو يعبيو خمزلون ብዙሓት ናይ ሶፍትዌር ኪላታት ከም ዘድልያ ኤርትራ ኣብ ማንም ዝስዕቶ ኣይኮነን ኣይ ቲንክ እቲ መንግስቲ እውን በቲ ዘለዎ ዓቕሚ ንዝግብኦ ኩነታት እናገበረ ይኸይድ ከም ዘለዎን ከምቲ ዝረኣናዮ ድማ ቅንያት ናይ ቅዱስ ዮሃንስ ስለ ዝኾነ ደጋጊመ ርሑስ ቅንያት ናይ ቅዱስ ዮሃንስ ክብለኩም ይደሊ ርሑስ ሓድሽ ዓመት እቶም ነነዊሕ ዋኖ ዝብኣውን ተፀቢና ዝተፀበኹምን ፍላይ ድማ ብኤርትራ ትስፉ ክረማት ኮይኑ ናብ ቀውዒ ገፅና ንጥምተሉ ዘለና ኢና ኣይ ሆፕ ተንተሪፈን ዘለዋ መዓልትታት እውን ዘድሊ ዝናብ መልዩ ተዓዲ ነቲ ክሓርስ ምሉእ ክረምቲ ክፅዕር ዝኸረመ ሓረስታይ ካብ ግራቱ ንክድረር ንክበልዕ ንክምሳሕ እቲ ሃገር ድማ ብነብሳ ንክትመሓደር ምክንያቱ ዝበዝሐ ህዝብና ኣብ ገጠር ስለ ዝነብር እዚ ወቅቲ እዚ ድማ ዝጠዓመ ወቅቲ እዩ ተስፋ ዘለዎ ሓረስታይ ንምሉእ ክረምቲ ፅዒሩ ምህርቱ ክሓፍሰሉ ዝፅበየሉ ግዜ ስለ ዝኾነ ኣምላኽ መመላእታ ይግበረሎም ፅቡቅ ክራማት ይግበረልኩም እናበልኩ ብሩኽ ቅዱስ ዮሃንስ እናበልኩ ላይ ግበሩ ሰፖርት ግበሩ ደገፍ ናትኩም ኣይተውሕዶ ነዚ ቻነል እናበልኩ በዛ አንተ በخلف ዘበልኩልኩም ደርፊ ክንቀፅል ኢና ሌትስ ጎ